በጃኻ ዝያዳ ሂስካ ንጥፋ ኣነ ካባኻ ተፈልይ ፈጺመን ሓንቲ ካልእትኹን ክነብረ ይክእልኒ ጽብቕተይ ማዕረክ እንደይ ከም ትፈቱኒ ይርዳእኒዩ ምሽ ኣነ እቲ ዘይዛረብ እምኒ ከማን ምስ መስከረ ኣነ ንኩ ኣዝየ ስለዝፈተኪ ሂዘ ክህልም ክብል ኣይምጸላእኩን ግናስ ምእንቲ ክጥዕመኒ ክብል ካብ ስድራኸይ ክፈልይ ከይደልኒ ኣብ ሓደ ሆቴል ኣራት ሂዞም ፍቑራት ዘዕልሉ ዘለዉ ኣመና ስለተፍቅሮ ዋላ እኳ ምስ ተመርኣና ስጋ ይረክብ ምሳኺ ዝፍጽም እንተበላ ኣብዚኣ ምሸት ንማንም ኣሕሊፋ ዝሓበታ ክብረት ድንግልና ንኡ ክትረክቦ ኩሉ ምድላዋታ ዘጽፈፈት ሃዋ ኣርክ ከም ዘለዋ ኣጸቢቑ ይፈልጥ እዩ ምፍላጥ ጥራሕ ዘይኮነ ከማን ተኸታቲሉ ኩሉ ባህራት ይኹን ኣካይዱ ኣጽኒኡ ጥዑይ ሰብን ሓፍቱ ክጎድኣ ከም ዘይክእል ስለ ዘረጋገጸ ዋላ እኳ ሓፍቱ ኣኣመኽንያ ናብ ኣፍቃሪኣ ከም ትኸይድ እንተተገንዘበ ሸለለ ጋቢዝዋ ነይሩ የግዳስ ኣብ ገዝኦም ዓብዪ ክስተት ምስ ኣጋጠመ ኩሉ ኣተሓሰብኡ ናብኡ ስለ ዝተቃነየ ኣሎ ዝበሃል መንገድታት ሓሰቡ ክብል ጀመረ ከም ውፅኢቱ ከዓ ብዕላል ሓደ ዝፈልጦ ሰብ ኣብ ኣሜሪካ ዘሎ ፈላጢኡ ክምሮ ሰብ ይደሊ ከም ዘሎ ምስ ሓብሮ ናይ ሓፍቱ ስእሊ ናብ ኣሜሪካ ዝተሰደደም ኮይኑ ወዲ እርኤ ከብላ ክፈቷ ጊዜ አይወሰደን ከእንድ ዝኾነ ከዓ ተቀላጢፉ ቴሌፎና ወሲዱ ክደዋውለላ ከሽርሽራስ ጀመረ ንሱ ጥራሕ ከኣክሎን ኣነ ዝበለ ዝተፈላለየ ህያባት ምስዳደ ቀንዲ ስራሕ ኢሉ ተተሓዞም የግዳስ ልባ ንፈወሰም ሓላኳ ሸተት ከብሎ ስለዘይከኣለ ሃዋ ከርግፃ እቲ እዮ ገዝኣ ናብኡ ዝገደፉም ሃዋ እንተኾነ ሓንተን ምንኣስ ሓፍቱ ንሳ ስለዝኾነት ከም ብሌን ዓይኑ እንዳተኸናኸነ ስለዘአበያ ምስ ኣዲኡ ኮይኑ ማለት እዩ ምስ ትደልየ ሰብ ክትነብር ባህጉ ህልሙ ዝነበረ የግዳስ ሓደ ጊዜ ህይወት ብናትካ ድሌት ዘይኮነሲ ብናታ መንገዲ ስለተወስደካ ኣብ ገዝኦም ፀገም ስለዝተፈጠረ ከእምና ኣለኒ ኣብ ዝብል መደምደምታ ዝበፅሐም ገና ጓለ ተቀረብ ኮይነ ረኸባን መጀመርታ እኳ ኣይተፈለጥኩን ኢላ ካልእ ምክንያት ተምፅእ እንተነበረት ኮይኑ ግና ኣፍቃሪ ከም ዘለኪ ይፈልጥ ምስ በላ በለ ካብ ፈለጥካ ንሓዋሩ ዘይትልወጥ መልስያ ዘላትኒ ካብ ኣፍቃሪ ፈሊኻኒ ማለት ክሳደይ ናብ ካራ ከም ዘጸጋኣኻዮ ስለ ዝበለቶ ንኸእምና ኣቐብ ዝኾኑም ኣንታ ሓፍተይ ይርዳእክ ደሎ ኣብ ኣሜሪካ እኮ ዘሎ ንስኻ ማን ክንደይ ዝምረፃ ከለዎስ ከምኡ ዘይበለ ንስኽ እንታይ ከፊእኪ ኣብ መንጎ መኣዲ ዘዕልሉ ዘለዉ ከምዝታ ዘረባ ክለዓል ከሎ ንዕለቱ ሸውሓታ ርግፅ ዝብል ፈፂሙ ብጌጋ ነዚ ወዲ ከልዕለላ ይደለን እያ ነታ ክትኩልሳ ዝኣክሎለታ ኣብቲ ሸሓኒ መሊሳ ብምድርባይ ተነፊሓ ናብቲ መንበር ተጸጊኣ ገጻጠውያ ስቕበለት ኣትና ሓውከይ ናቱ ገዛ ዝተዋሓደ ህይወት ስራሕ ኣለዎ ሰተትልካ ኣብ ዝተወድኣልክ ነገር ዘይተኣትዊ ቁርብ ህልና ይብልክ እንዲ ካልኦት ነዚ ዕድል ክረባ ክንደይ ደን ዝምህለላ ጓል ዘረባ ከተሙልቕ ስለዝደለየት በታ ዘጽቀጠታ ትንበለት ኣቱም ሰባት ምስ ማን ይዛረብ ዘለኹ ምርዳእ እምበር ሕድስ ኣብኒ ኣታ ሓፍተይ ገለ ይባበሊ ዕድልካ ኣይተበላሹ ናብራ ገዛና ትርእያ ኣለኺ እሞ ተታሕስና ኣብ ድኽነት ንንበር ድኺ ትብሉ ዘለኺ ብኻን ኣይ ጓል ገይሩ ፈጢሩኒ ምስ በላ እንታይ ገድሽካ ሞ ብኻ ጓል ኮይነ ካብ ትብል ኣብኡን ኣይትኸውን ጓል ድለለይ ዘይትብሎ ምስ በለቶ ኣንታ ብፅፍዒ ደሞ ሓደ ኣፊቱ ከላልዳ እንዳበለ ኢዱ ወስ ኣበለሞ የግዳስ ሽሕ ጊዜ ተሐርቆ ደኣምበር ብጣዕሚ ስለዝፈትዋ
ስምዒቱ ተቆጻጺሩ ኢዱ ሰሓበም ህረመኒ እንታይ ደኣሞ ንስዩ ተሪፉካ ምእባይ ሓወይ ተሓልል ትፈትኒ ኸይለ ስለ ዘኽበረካ ክሳብ ሕጂ ተጸሚመካ ስቕ ኢለ ዘፍቅሮ ሰብ ኣለኒ ማለት ካብኡን ላዕሊ እንታይ ዘረባ ትደል በቃ ዘፍቅሮ ሰብ ኣለኒ 4 ነጥቢ ካብዚ ነው እንተ ተዛሪብካኒ ማዕረቲ ዝፈትወካ ክጸልኣከ እንታይ ኻ መቐስ ፍቕሪ ትኸውን እንዳበለት ኮላ ኣብኣው እንዳበለት ኣዲኦም ሕርግ በለቶሙ እንታይኹም ኣብኣው ትብሉ ዘለኹም ዘምደቀይ ምስ በለቶም ብድኹም መንፈስ ኣደ ስእልናና ኣበይ ደኣ ጸኒሕኪ ምስ በላ ኣብዚ ንፋስ ክወስድ ጸኒሐ እንዳበለት ሕልፍ ኢላ ኮፍ በለት ጓል ኣተወት ወጸት ሓዋ ፈጺሙ ኮፍ ከብላይ ከኣለን በዚ ሓዋ በቲ ኸኣት ኣብ ኣሜሪካ ዘሎም ድቃስ ስለ ዝከልእዋ ሓሲባ ኣውሪዳ ኣሰላሲላ ነዚኣ ፈታሕ መጥናሕ ጥራሕ እዩ ስለ ዝበለት እንትርፎ ከንፈራ ስሕት ኢሉ ንሓንቲ ካልእ ጥራሕ ዝስእማ ኣፍቃሪኣ መላእ ኣካላታ ዘይተንከፎ ክሓልፍ ብጀካ ሕፃን ከላ ኣዲኣ ምናልባት ሓዋ ነብሳ ክሓፅዋ ከሎ ዝራይ ሕቡእ ክፋል ኣካላ ነቲ መናብርተዩ መባልት ዝበለቱ ናይ ሕጂ ኣፍቃሪኣ ከም ትምኒታ ናይ መጻኢ ሰብኣያ ክትሕቦ ዝወሰነት ከቢድ ውሳነ ምኳና ይሰሓተቱን እምበርከ ኣዲኣ ወትሩም ጓለይ መዓረይ መዓረ ክንደይ ከርተት ኢለ ከም ዘአበኺ ተስሕትዮ መስለንን ንኣይ ከም ዝግበርለይ ገዳን ግዝእለይ ከም ዝዶ ገለመለ ፈጺመ ኣይክብለክን ካባኹን ዋላ ሓደ ዝደልዮ ነገር የብለይን ሓደ ንኣይ ክንዲ ኩሉ ሕያብ ዝኾነኒ ግና በዓለይ መሪቐይ ካይፋኖኺ ክብርኺ ንማንም የሕልፍኪ ምዘይትህብዩ ነዚኣ ቃል እንተፍሪስኪ ግና ብደወይ ከም ዝቀተልክኒ ርጉጽ እዩ ሓደጋ ከጋጥመኪ ይክእልዩ ኮነልክ ግና ካይትፈጽም ስለትብላ ግና ኣመና ፍቕሪ እንተበርቲኡ ኩሉ ኣተሓሳባኻ በቲ ዘፍቀርካዮ ሰብ ስለ ዝቃነ ምሽ ንካልእ ንገዛእ ነብስኻ ከማን ኣይትሰምዕን ኢኸም ክንዲ ዝኾነት እያ ከዓ መመኽኔታ ስለ ዝረኸበት ይቕሬታ ኣደይ መዓረ እንዳበለት ኣብ ሓሳባ ክትጸንዕ ዝወሰነት ክዳን ቃይራ እንዳወፀት ከላ ናበይ ክትኸዲ ዘለኺ ዘረባለኒ ምሳኺ ሓዋዩ ዝዛረብ ዘሎም ቆፀር ኣለኒ ቀልጢፍካ ትውድድ ኢኻ እወ ኮፍ በለ ጥራሕ ሕጂኸ እንታይ ሓሲብኪ ምስ በላ ብዛዕባ እንታይ ድዩ ዘበኣሰና ዘሎ ኣንተ ሓወይ እንታይ ግበር ኢኻ ትብለኒ ዘለኻ ንብረዲ ኣነ ኣብ ዕዳጋ ተውርደኒ ምስ ደለኹ ሰብ ክኸይድን ክምርኦ መሰላለኒ መስለኒ ቆርበስካ ሕልና ግበር ካብ እዝክስ ሓንቲ ምንኣሳ ሓፍትኻየ ከምዳ ዝኹሉ ተኸናኺንካ ዘዕበኻኒ ብገንዘብ ክትልውጥኒ ምስ በለቱም ንብኣት ስለ ዝመጾ ሕንቕንቕ በሉ መሊሱ ግና ነብሱ ኣረጋጊኡም ስምዒ ኣነ መጻእኸ ክጽብቕ ህይወት ኣደይ ክቕይር ኢለ እምበር ኣነ ክረብሕ ኢለ ኣይኮንኩን በጃኺ ሰብ ዝብለክ ስምዒ ሃራይስካ ሃራይ በልኩም ብዛዕት ወዲ እንታይ ትፈልጥዋ ኣለካ ውላድ ኣለዎ ዶ የብሉን ሃብታምን ትብሎ ኣለኻ ሃብቱ ብምንታይ ኣኪብዎ ዕድሚኡን ካባይ ኣጸቢቑ ከምዛ ኣብ ይፈልጥ እዩ እስከ በልኣነ ንሱስ እንታይ ዓይነት ህይወት ኢና ክንምስርት ኣታቁርብስካ ሕሰብ ራእይንስካ ኣነ ንቆምናየ ነዛ ምንም ዘይትፈልጥ ሃፍትኻስ የሕሊፍካ ክትህብ ዘረባ ክውስኽ ስለ ዘደለየ ኪድ ሕጂ ምስ ተመለስኪ ክንዘራረቡ ኢና ኣይተምስኢ ከዓ ገዲፍዋ ወፀም ነፍቃሪኣ በተደጋጋሚ ነዚ ጉዳይ እንተ ነገረት እኳ ድሃን በትዕግስቲ ብጥበብ ክንሓልፉለና እምበር
ምስ ሓወኺ ፈፂምኪ ኣይትጋጮይ እንዳበለክ ገን ሓስለት ብትን ንዑ ናይ ተሓጎሰትሉን ንሱ ብወገኑ ካብ ምስ ትብሰሉን ኣደው ኣለን እምበርከ እታ ናብራ ህይወቱ እንታይ ከም ትመስል ስለ ዝፈልጥ ብፍላይ ከምዚ ህያብ ሰድዱለይ ክትብሎ ከላ ዝስምዖ ቅንኢ መወዳደርቲ የብሉን ቅንኡ ግና ንኡ ስለ ዘይተገበረሉ ዘይኮነስ ንሱ ንዓዓ ከምቲ ኣብ ኣሜሪካ ዘሎ ዘይምግባሩ እምበር እንታይ ገበርናዮም ኢና እዞም ሰባት ኣብቲ ቆም ዘሎም ገዲፎም ናብ ካልእ ዘመዓዱ እንዳበለ ካብ ምስ ትምሰሉን ዕረፈን ናብ ርሑቕ ኣሕሊፉ ክሕባ ፈፂሙ ዝወርደሉን ኣይኮኑን ኣታይ እንተ ደኣ መዓረክ እንደዚ ናበይ ኬድካ ምስ በለቶ ክሳብ ጥቁም መፅያ ትንክፍ ተብሎ ስለዘይረኣያ በስምባድ እዊ ዝያዳይ መፂ ደኸኺ እንታይ ዘይሕሰብ ኣለኒ ጓለይ ካነ ካብ ኢደይ ዝመለኪ እንዳመሰለን ኣይ ድቃስ እንዴስ ኢነ ዘለኹ ምስ በላ ምእግርቱ ንሰላምታ እንዳሰደደም ክንደይ ግዜ ዲ ክነገረካ ኣይተኣምነን እንደኻ ኣይትሻቀል ኮፍ እንዳበለት ዘረባ ዓጸለት ንኣይ ካባኻ ዝፈለኒ ሕጊ ተፈጥሮ ጥራሕ ፈጣሪኻ ካልስ ይትረፈ ሓደ ንኣይ ዝመስል ኣብዚ ዓለም ከየምፃኹ ካይትቀትልን እንዳበልኩ ጸሎት ስለ ዝገብር ኣይፈረን ስለዚ ኣይትሸገር ምስ በለቶ ገናሲ ሓውኺ ሓቂዩ ጥዑም መነባብሮ ከተሕልፍ ይኽኣቡ ምስ በላ ለባሜኻ እንዳበልኩ ሃስካ ኣይተኣሹ ኩሉ ግዜ ኣብ ዘይፈተንካይ ነገር ጥዑም ኢልካ ኣብ መደምደብታ ክትበፅሕ ትክእልኒኻ ድሓር ከኣስ ፍቕሪ ብገንዘብ ይግዛእ ዶ ይመስለካ ካብ ኩሉ እንታይ ከም ዘሕርቐኒ ትፈልጥ ዲኻ የኣይ ንብረት ተቐይረስ ኣብ ዋጋ ዕዳጋ ከእትውኒ ድሓር ከኣስ ኣነ ዘይረድኣኒ ነገርሲ ግድ እንደ ፅግእተኛ ወዲ ክኸውን ዘለኒ ነፍሰይ ክኸል ኣይክእልን እንደ ማለት ድዩ ብዝኾነ ሎሚ ምሸት ዓብዪ ሳርፕራይዝ ኣዳሊልካ ኣለኹ ኩሉ ገዲፍና ሕጂ ብዛዕባና ጥራሕ ንአለል ሃራይዶ ምስ በለቶ ወረሓቀኺ እንዳበሉ ናብ ካለ ዕላሎም ሰገሩ ስምዓኒ ዶ ኣታ ንስኻስ ክንደይ ተሓምዕ ኢኻ ነዛ ሓፍትኻ ምእማን ክትስእ ደው ኢሉ ካብ ኣሜሪካ ዝዛረቦ ዘሎም እዋሓቃ ጓል ነቓፅያ ዳሓርካ ኣይፈልጥም ዶ ገለመለያ ትብል ቁሩብ ግዜ ሓበኒ ምስ በሎ ኣነ ርኢ ምስ ኣበልክዎ ብቕፅበት ከም ዝፈትኽዋ ደጋጊመ ነጊረከ ብዛዕባይኻ ኣይትሰከፍ ሓደ ወዲ 13 ዓመት ቆልዓ እዩ ዘለኒ ተፋቲሕ ንሱ ድማ ምስ ኣዲኡ ዝቕመጥ ካብ ውስተረኸ ዋላ ሓደ ዝተዓበአ ነገር የብለይን ምእንታን ክትኣምነኒ ነዚ ኩሉ ዝነግረካ ዘለኹም ድሓር ከኣስ ጉዳይ ኣዴኻ ይዓብዶ ዋላስ እንታይ ምን ትርሱን ተዓቢ ዘላ ጓል ውሉድ ተሓዊሶሞ ኦሮማይ ስለ ዝበለ ሓራሓራይ ተረድኤካ ኣለኹ ኢሉ ቴሌፎኑ ኣፀሞ ምስ ነብሱም እላልሓዘ ውላድ ከም ዘለዎ ፈፂመ ክነግራ ይብለይን ዝገበርኩ ገይረ ጥራሕ ከእምና ኣለኒ እንዳበለ ከሎም ኣዲኡ ክትብል ስለ ዝሰምዐ ካብቲ ደገ ንውሽጢ እንዳጎይ ኣቶሞ ይሄደ ዳሓንዲኺ ጀሚርክ ድዩ ምስ በላ ዳሓን ዝወደይ ጥራሕ ሓደራኻ ሃፍትኻ ብዛዕባ ሕማመይ ከይትፈልጥ ሓደራኻ ዝወደይ ማይ ጥራሕ ኣቐብለኒ ምስ በለቶም እንዳጎየ ማይ ሒዙላ መፂኡ ኣብቲ ኣራት ኮፍ በለ ኣዲኡ ናይ ጡብ ካንሰር ስለ ዝሓመት ካብ ዘሳቕያ ብዙሕ ገይራላ ቅድሚ ናብቲ ዝኸፍአ ደረጅኡ ምብፅሖ ግና ንደገ ኸይዳ ክትሕከም ኣለዋ ስለ ዝተባሃለ ሕቶ ገንዘብ ዝተለዓለም እዚ ኣጨኒቆ ከሎ እምበኣር እዚ ናይ ደገ ወዲ ኣብ መንጎ ዝመፀም ክንዲ ዝኾነ ከዓ ምእንቲ ኣዲኡ ክብል ነታ ከም ንግስቲ ዝሪኣ መንኣስ ሓፍቱ ካይፈተወ መስዋዕት ክገብራ ዝወሰነም ድሓናደ ኣይክነግራኒ እንታይ ገበረት መንገዲ ሓሰዊ ዝብል ዘለኹ ኣጆኺ ዝገበርኩ ገይረ ኣብ ትሕቲ ፈጣሪ ከድሕነኪ እንዳበለ ኣብ ቅድሚኣ ክነብእ ስለ ዝደለ ብድዲሉ ንደገ ወፀም
ክልተ ፍቁራት በትእዛዝ ኣፍቃሪት ኣብ ሓደ ሆቴል መደቀስ ክፍልሓዙ ዋላ እኳ ኣፍቃሪኣ ፍቃደኛ እንተዘይነበረ ዝዛረበ ካለና ወጣት ስለ ዘብዛሕትሉ ተታሒዞም ዝኣተው እንታይ ከም ዝሓሰበቱ ናይ ሰሓትን የግዳስ ነፍሰይ ክቋፀር ይክእልሉ ስለ ዝሓሰበን ካብ ምስኣ ምጭቕጫቕ ኢሉ ዝኸደም በል ሕጂ ስብእነትካ ክረኣዩ በእጃኻ ዝያዳ ሂዝካ ንጥፋእ ኣነ ካባኻ ተፈልየ ፈፂመን ሓንቲ ካልእ ትኹን ክነብር ኣይክእልኒ ጽብቕተይ መዓር ክንደይ ከም ተፍቅርኒ ርድኣኒዩ ኣነ እውን ሂዘ ክሕልም እንተ ዝብል ኣይምፀልኣኹን ግናስ ምእንታይ ክብል ካብ ስድራኺ ክትፈሊ ኣይደልኒ ምስ በላ እሞ ንካልእ ኣሕሊፍካ ክትሕበኒ ሎሚ ስብእነትካ ክረኣዩ ንዓመታት ዝተዓቀበ ክብረ ንጽሕናይ ድንግልናይ ኣሕሊፈ ክሕበካይ ሎሚ ምሸት ንፍጽሞ ርክብ ንናይ ጽባሕ ተስፋና ብርሃን ስለ ዝኾነ ስንኻ ነኺስካ ዝግበር ግበር ንጹሕ ልበይ ጥራሕ ዘይኮንኩስ ብፍቓደይ ኩለንትናይ ኮፊ ድሉተይ ካብ ጓል ኣንስተይቲ እዚ ክወፅእ ከም ዘይግባእ ይፈልጥ ከም ሓንቲ ፎካስ ከም ዘይሓስበንን ግምት ኣለኒ ስለ ዝፈተኮ በጃኻ ሓራይ በለኒ ምስ በለቶም ነዚ ንጹሕ ፍቕሪ እንዳረኣኽሞ ከመይ ኢለ ኢደይ ኣብ ኣኻላትኪ ከነብር ፈጺሙ ይወሓጠለኒ እዚ ኣይኮነን ኢድኪ ፈጣሪ ናቲ እንተይልኪ ብክብሪ ክወስደክ ዝደሊ ስለዚ በጃኺ ምስ በላ እሞ ብጭንቀት ተወጢረ ዝገብሮ ጠፊእኒ ዘሎ ኣተኹ ወፃኹ ሓወይ ኮፍ ካልእኒ እንታይ ሞ ዘይገበርኩ ምስ በለቶም ድሓን ዝያዳይ ኣነ ኣለኹልክንዶ ኣብ ጎንኺ ጥራሕ ኣይትጨነቒ ምስ በላ እሞ ፈጺምካ ኣይትብሎኒኻ ምስ በለቶ እወ ሰማይን ምድርን ይላገብ ዋላ ይክሰረኪ ደኣንበር ኣይውዕሎኒ በለ ሓራይ ካሊእ ሲትረፍ ሓቂፍካ ንሕደር ምስ በለቶ ኖ ገዛኺ ከሻቐልዮም ሓደ ሰዓት ጸንሒና ከፋኖኪ ሓራዶ ምስ በላ ካይፈተወት ተሰማመዐት ሰሙን ምስ ሓለፈ ሃዋ ነዲኡ ብዛዕባት ናይ ኣሜሪካ ወዲ ክነግራ ኣለኒ ስለ ዝበለ ኣደ ሓደ ዝነግረ ክነግራ ኣለኒ ምስ በላ እንታይ ወደይ መዓር በለት ነታ መንከሽከሽ ኣብ ልዕሊ ፈርኔሎ ነማን ፀጋም ከሽከሽ እንዳበለት ንጓልክ እንዴ ደኣ ካብ ደገ ሰብ ረኺበላ ምስ በላ እንታይ ሰብ እዙ ኣትደ ክምርኣ ዝደሊ ንጓልኪ እንተ ተመሪኦ ኸዓ ንኣኸውን ክሕክመክ ቃላት ኢሎ ምስ በላ እሞ ሓፍትኻ ፈሊጣ ድያ ንሳ ደኣ ብዙሕ እንዳ ጌራ ግናሲ ኣቕቢፀ ኣይደለኒ ዶ ገለ መለያ ትብል ዘላ እሞ ንሳ እንተ ዘይደልቱ ደኣ እንታይ ግበሪ ትብል ኣለኻ ኣትደ እሞ ሰኣን ገንዘብ እንተ መትክናኸ ምስ በላ ድሓን ዝወደይ ዝምህርን ዝወስድን ፈጣሪ ስለ ዝኾነ ኣይትሸገር እዛ እምባባ ጓሌ ብሓይሊ ኣብዘ ድሌታ ክነውድቕ ኣይብልናን ፈትያ ሓራይ እንተበለት ጽቡቕ እንተዘይኮይንኻ ዘጠዓማ ትግበር ኣትደ ነዚ ዕድል ካልኦት ኣዴታት እንተስሙ እንታይ ከም ዝብላ ትፈልጥ ዶ ድለይትን ይበላ ወዲ መዓረይ ከማን ጓሌ ካብዛ ጥቓይ ክትፍለይኒ ኣይደልኒ ምስ በለት ኣትደ እስከ ረኣየ እዚ ስእሉ ንሱን ግርምኡን ምስ በላ ኣብ ሞባይል ዘሎ ፎቶ ናብ ገጻ እንዳጸግአ ኣዲኡ ንዝረኣየቶ ክትኣምን ስለዘይከኣለት ብስምባድ እዊ በስመኣም እዊ ንናይ ኸትብል ዘለኻ ነዚ ምስ በለቶ እወደ ደስ ክብለክምሽ ምስ በላ ኣንታ ወደይ እዚ ደኣ ኣይወደቦይ ተኽለንዲ ኣቱም ደቀይ ምስ ኣዝማድኩም ቤተሰብኩም ኣሓዋትኩም ተሓዋሱ ተፋለጡ እንዳበልኩ ክንደይ ግዜ ዘይተዛረብኩም እዚ ንኸምፅእ ከዓ ዝፈርሕ ነይረ በል ዝወደይ ሓፍትኻ ነብሳ ነጊሯ ተዓቤካ ዘላ እዋይ ጉር ተሰሪሒ ነይረ ሕጅስ ከዓ ምስ ዘመድ ሓዳር ወዲ ንዝሰምዖ ከኣምን ስለዝተጸገመ በዚ ልቡ ካብቲ ገዛ ብስምባደ ወፅም ነገራት ምስ ተረጋግኡ ኩሉን
ብቦትኡ ሓዘ ሰብ ኣሜሪካ ከምታ ቃል ዝኣተዋ ዋላ እኳ ዝደላይ ጓለ ካልእ ኮይና እንተ ጸንሐቶ ነዲኦም ክሕክመሎም ፍቃደኛ ዝኾነ ፍቁራቱን ፍቅሮም ከምታ እምነቶም ድለይቶም ባህጎም ጽንዓቶም ምስትምቓሮም ቀጸሉ